ሃሌሉያ፣ እግዚኣብሔር ነመስግነካ ኣለና። እግዚኣብሔር ኣቦ ተመስገን ንብለካ ኣለና። እግዚኣብሔር ኣቦ ምስጋናና ኣብ ቅድሜኻ ነቕርብ ኣለና። እግዚኣብሔር ኣቦ በዛ መዓልቲ እዚኣ፣ በዛ ምሸት እዚኣ እግዚኣብሔር ንዓኻ ምስጋና ሒዝና ኣብ ቅድሜኻ ነቕርብ ኣለና። ሃሌሉያ። እግዚኣብሔር ኣቦ ንስኻ ዓብዪ፣ ንስኻ ክቡር ስለ ዝኾንካ ነመስግነካ። ንስኻ ኣቦ ስለ ዝኾንካ ነመስግነካ። ንስኻ ክብሪ ስለ ዝግባኣካ ነመስግነካ። እግዚኣብሔር ኣቦ ስለ ዝኾንካ ነመስግነካ። ሃሌሉያ፣ እግዚኣብሔር ተመስገን ንብለካ ኣለና። ስለ ትጾረና ነመስግነካ። ምሕረተኛ ኣምላኽ ስለ ዝኾንካ ነመስግነካ። እግዚኣብሔር ኣቦ ዘይውዳእ ጸጋ ስለ ዘለካ፣ ዘይውዳእ ጸጋ ስለ ትህበና እግዚኣብሔር ኣቦ፣ ሃሌሉያ፣ ነመስግነካ ኣለና። ሃሌሉያ፣ እግዚኣብሔር ኣቦ፣ ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት፣ ካብ ወርሒ ናብ ወርሒ ተሳግር ትጾር እግዚኣብሔር ኣቦ ስለ ዝኾንካ ነመስግነካ። ስለ ትጾረና እግዚኣብሔር ኣቦ በቃ ተመስገን ንብለካ ኣለና። ሃሌሉያ፣ እግዚኣብሔር ኣቦ ተመስገን። ሃሌሉያ፣ እግዚኣብሔር ኣቦ ስለ መንፈስካ ንጽሊ ኣለና እግዚኣብሔር። ሃሌሉያ፣ መንፈስካ ኣባና ክዓዝዝ እግዚኣብሔር ኣቦ ንጽሊ ኣለና። ኣብ ውሽጥና ክኸውን ንጽሊ ኣለና። ኣብ ልብና ክመልእ ንጽሊ ኣለና እግዚኣብሔር ኣቦ። ሃሌሉያ፣ እግዚኣብሔር ኣቦ ብመንፈስካ ክንምራሕ፣ እግዚኣብሔር ኣቦ ብመንፈስካ ክንምራሕ ንጽሊ ኣለና እግዚኣብሔር ኣቦ። ካብ መዓልቲ ናብ መዓልቲ ትጾረና እግዚኣብሔር ኣቦ ምዃንካ ክንፈልጥ እሞ ከነመስግነካ። ኣብ ክንዲ ብመዓልትና ሱቕ ኢልና ንኸይድስ እግዚኣብሔር ኣቦ ንስኻ ከም ዝኾንካ ምሕረተኛ እግዚኣብሔር ኣቦ ንስኻ ከም ዝኾንካ ኣቦና ንስኻ ከም ዝኾንካ ካብ መዓልቲ ናብ መዓልቲ ተሳግረና ተናብረና ንስኻ ምዃንካ ክንፈልጥ እግዚኣብሔር ኣቦ። ሃሌሉያ፣ እግዚኣብሔር ኣቦ መንፈስካ ክመልኣና ንጽሊ ኣለና። ኣዒንቲ ልብና ክትከፍት ንጽሊ ኣለና። እግዚኣብሔር ኣቦ ክንርእየካ እግዚኣብሔር ኣቦ ክትከፍቶ ኣዒንቲ ልብና ንጽሊ ኣለና። ሃሌሉያ፣ እግዚኣብሔር ኣቦ ርእስና ልብና ብመንፈስካ ክመልእ ንጽሊ ኣለና። ሃሌሉያ፣ እቲ መንፈስካስ ኣብ ውሽጥና ክኣቱ እሞ ነቲ ንስኻ ትፈትዎ ነገር ክንፈቱ፣ ነቲ ንስኻ ትጸልኦ ነገር ክንጸልእ እግዚኣብሔር ኣቦ ንጽሊ ኣለና። ከምቲ ቃልካ ዝብሎ እግዚኣብሔር ኣቦ፣ ከምቲ መንፈሰይ ይሰደልኩም ኣለኹ ዝበለ እግዚኣብሔር ኣቦ፣ ክትሰደልና እሞ ንኽንቀበሎ እግዚኣብሔር ኣቦ ልብና ክትከፍት ንጽሊ ኣለና። ሃሌሉያ፣ እግዚኣብሔር ኣቦ፣ እቲ መንፈስካ እግዚኣብሔር ኣቦ፣ እቲ ንሕና ክንገብሮ ደይንኽእል እግዚኣብሔር ኣቦ ንኽንገብሮ ዘኽእለና፣ እቲ ክንገብሮ ዘይንደሊ ከም ንደሊ ዝገብረና እግዚኣብሔር ኣቦ፣ እዚ ዓይነት መንፈስካ ኣብ ልብና ክኣቱ ንጽሊ ኣለና። ሃሌሉያ፣ ነቲ ክፉእ ንክንጸልእ ትድግፈና፣ ነቲ ሕማቕ ነገራት ክንኣሊ ዝድግፈና መንፈስካ፣ ስለዚ መንፈስካ ንጽሊ ኣለና እግዚኣብሔር ኣቦ። ሃሌሉያ፣ ብሽም የሱስ ክርስቶስ ስም እግዚኣብሔር ኣቦ፣ እዚ መንፈስካ ኣባና ኣብ ውሽጢ ልብና ክዓዝዝ እግዚኣብሔር ኣቦ፣ ንኹሉ ሓሳባትና፣ ንኹሉ ነገራትና ኣብ ውሽጥና እግዚኣብሔር ኣቦ መንፈስካ ክመልኦ ንጽሊ ኣለና። ሃሌሉያ፣ እግዚኣብሔር ኣቦ። ሃሌሉያ፣ ንክንፈልጠካ እግዚኣብሔር ኣቦ። ኣቦ ምዃንካ እግዚኣብሔር ኣቦ፣ ኣቦ ኢልና ክንጽውዓካ፣ ከነመስግነካ፣ ክብሪ ክንህበካ፣ ሕቶታትና ከነቕርበልካ እግዚኣብሔር ኣቦ፣ እቲ በረኸትካ ድማ ካባኻ ምዃኑ ክንፈልጥ እግዚኣብሔር ኣቦ። ሃሌሉያ። እቲ ምስጢር ናይቲ ናትካ ኪንግደም ክንፈልጦ እግዚኣብሔር ኣቦ። ሃሌሉያ። ብሽም የሱስ እግዚኣብሔር ኣቦ ነዚ ንጽሊ ኣለና። ስለቲ መንፈስካ ንጽሊ ኣለና እግዚኣብሔር ኣቦ። ኣብ ኩሉ ዕለት እግዚኣብሔር ኣቦ፣ ኣብ ኩለን መዓልትታትና እግዚኣብሔር ኣቦ፣ ኣብተን ንስኻ ትፈልጠን መዓልትታትና እግዚኣብሔር ኣቦ፣ ብመንፈስካ ተመሪሕና፣ ብኣኻ ተመሪሕና ንክንነብር እግዚኣብሔር ኣቦ፣ እቲ ንስኻ ትደልዮ እንታይ ምዃኑ ክንፈልጥ፣ እቲ ፍታው ናትካ እንታይ ምዃኑ ክንፈልጥ እግዚኣብሔር ኣቦ፣ ካብቲ ንስኻ ትደልዮን ደይትደልዮን እግዚኣብሔር ኣቦ ፈላሊና ክንፈልጥ እሞ ነቲ ትደልዮ ክንስዕቦ እግዚኣብሔር ኣቦ። ሃሌሉያ፣ ስለቲ መንፈስካ፣ ነቲ ምሕረትካ፣ ነቲ ጸጋኻ ንጽሊ ኣለና። እግዚኣብሔር ኣቦ፣ ነቲ ኣስተሓፊሩ ዘይህብ ግን በቃ ምስ ለመንካስ ዝህብ እግዚኣብሔር ኣቦ ስለ ዝኾንካ። ሃሌሉያ። እግዚኣብሔር ኣቦ ንጽሊ ኣለና። ሃሌሉያ፣ ተመስገን ንብለካ ኣለና። ኣቦ ስለ ዝኾንካ ተመስገን። ኣውሒድካ ደይኮነስ በቃ ከም ዝዘንብ ጌርካ ትህብ መንፈስካ፣ ከም ዝዘንብ ጌርካ ትህብ ጸጋኻ፣ ምሕረትካ ስለ ዝኾንካ፣ ስለ ንፈልጥ ነመስግነካ እግዚኣብሔር ኣቦ። ሃሌሉያ፣ ተመስገን ንብለካ ኣለና። ከም ትህበና ስለ ንፈልጥ፣ ካብ መዓልቲ ናብ መዓልቲ ሞር ክንፈልጠካ እግዚኣብሔር ኣቦ ልብና ከም ትኸፍት ንፈልጥ ኢና እሞ ነመስግነካ ኣለና እግዚኣብሔር። ተመስገን። ንስኻ ከም ዝኾንካ ተሳግረና ጽቡቕ ጌርና ንፈልጥ ኣለና እግዚኣብሔር ኣቦ። ንሕናስ መን ኢና፣ ናበይ ኢና፣ እንታይ ንገብር ኣለና ኣይንፈልጥ ኢና። ንስኻ ግን እግዚኣብሔር ኣቦ ትፈልጥ። ስለዚ ስለ ትፈልጥ ንስኻ በቲ መንፈስካ ምእንታን ክንምራሕ እግዚኣብሔር ኣቦ ኣዒንቲ ልብና ክትከፍት ንጽሊ ኣለና። ኣእዛን ናይ ልብና ክትከፍቶ ክንሰምዓካ እግዚኣብሔር ኣቦ። ከምቲ ናተይ ኣባጊዕሲ ድምፀይ ይፈልጣ እየን፣ የለልያኒ እየን፣ ክጽውዐን እንከለኹ ይሰምዓኒ እሞ ይስዕባኒ ከም ዝብል ቃልካ እግዚኣብሔር ኣቦ፣ እቲ ድምፅኻ ክንፈልጦ ከነለልዮ፣ ካብቲ ካልእ ድምፂ ፈላሊና፣ ካብ ናህና ድምፂ፣ ካብ ናይ ሰይጣን ድምፂ፣ ካብ ናይ ካልእ ሰብ ድምፂ ፈሊና ክንፈልጦ እግዚኣብሔር ኣቦ፣ ድምፅኻ ፈሊና ክንፈልጦ እግዚኣብሔር ኣቦ ኣእዛንና ክትከፍት ንጽሊ ኣለና። ኣዒንትና እግዚኣብሔር ኣቦ ናበይ ከም ዝጥምታ፣ ንመን ከም ዝሪኣ ዘለዋ ንክፈልጣ እግዚኣብሔር ኣቦ ክትከፍተን ንጽሊ ኣለና። ሃሌሉያ እግዚኣብሔር ኣቦ፣ ድምፅኻ ክንሰምዖ እግዚኣብሔር ኣቦ ንጽሊ ኣለና። ሃሌሉያ እግዚኣብሔር ኣቦ፣ ኣዒንቲ ልብና ክትከፍት፣ ኣእዛን ልብና ክትከፍት እግዚኣብሔር ኣቦ፣ ኣእጋርና ናባኻ ክስዕባ፣ ናብ ካልእ ደይኮነ፣ ናብቲ ዲስትራክት ዝገብረና ነገር ደይኮነ፣ ናብቲ ንስኻ ዝመደብካዮ ናባኻ ክስዕባ፣ ናባኻ ክመጻ እግዚኣብሔር ኣቦ። ንሕና ስለ ዝደለና ኣይከውን እዩ፣ መንፈስካ ስለ ዝደለየ ግን ይኸውን እዩ እግዚኣብሔር ኣቦ። ስለዚ ስለቲ መንፈስካ፣ ስለቲ ኣእጋርና ዘንቀሳቕስ መንፈስካ፣ ስለቲ ኣዒንትና ድኸፍት መንፈስካ፣ ስለቲ እዝንና ድኸፍት መንፈስካ ስሊኡ ንጽሊ ኣለና እግዚኣብሔር ኣቦ። ብርእስና ክንሰምዕ፣ ብርእስና ክንርኢ፣ ብርእስና ክንከይድ ከም ዘይንኽእል ንፈልጥ ስለ ዘለና እግዚኣብሔር ኣቦ፣ ስለቲ መንፈስካ ንጽሊ ኣለና። ስለቲ ዘኽእለና መንፈስካ ንጽሊ ኣለና። ሃሌሉያ እግዚኣብሔር፣ ሃሌሉያ። ስለቲ መንፈስካ እግዚኣብሔር ኣቦ። ሃሌሉያ እግዚኣብሔር ተመስገን። ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ኣነ መን ጎይታይ፣ ኣነ መን፣ ኣነ መን፣ ኣነ መን፣ ምሕረት ዝበዝሓለይ ሰብ እኮየ፣ ሰብ እኮየ፣ ሰብ እኮየ። ርእሰይ ይፈልጣ እንዴ፣ ኣነ መን፣ ኣነ መን፣ ኣነ መን፣ ፍቕርኻ ዘልዓለኒ ሰብ እኮየ፣ ሰብ እኮየ፣ ሰብ እኮየ። ኣነ መን ጎይታይ፣ ኣነ መን፣ ኣነ መን፣ ኣነ መን፣ ምሕረት ዝበዝሓለይ ሰብ እኮየ፣ ሰብ እኮየ፣ ሰብ እኮየ። ርእሰይ ይፈልጣ እንዴ፣ እግዚኣብሔር ኣቦ፣ ምሕረትካ ከም ዘድልየና ንፈልጥ ኣለና እግዚኣብሔር ኣቦ። ርእስናስ ኣይንፈልጣን ኢና፣ ግን ምሕረትካ ከም ዘድልየና ግን ንፈልጥ ኣለና እግዚኣብሔር ኣቦ። ከም ዘይንፈልጥ ንፈልጥ ኣለና እግዚኣብሔር ኣቦ። ከም ዘይንፈልጥ ንእመን ኣለና እግዚኣብሔር ኣቦ። ሃሌሉያ እግዚኣብሔር፣ ብዘይ ምሕረትካስ ክንነብር ከም ዘይንኽእል ንፈልጥ ኣለና። ካልእ ንብሎ የብልናን እግዚኣብሔር ኣቦ፣ ስለቲ ምሕረትካ፣ ስለቲ መንፈስካ ግን እግዚኣብሔር ኣቦ ንጽሊ ኣለና። ሃሌሉያ። እንታይ ክብል፣ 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 ክዝምር እየ ንምሕረትካ፣ ክዝምር እየ ንምሕረትካ፣ ክዝምር እየ ንምሕረትካ፣ ክዝምር እየ ንምሕረትካ፣ ሎምስ ክዝምር ንምሕረትካ፣ ንምሕረትካ። ሃሌሉያ፣ እግዚኣብሔር ኣቦ ተመስገን ስለ ምሕረትካ። ከም ትህበና እግዚኣብሔር ኣቦ፣ ከየጉደልካ እግዚኣብሔር ኣቦ፣ ከየስተሓፈርካ ትህብ ምሕረትካ ስለ ዝኾንካ ስለ ንፈልጥ እግዚኣብሔር ኣቦ ተመስገን። ሃሌሉያ፣ ተመስገን እግዚኣብሔር ኣቦ፣ ተመስገን። ወላ እቲ ምሕረት ዘይግብኦ እግዚኣብሔር ኣቦ፣ ስቲል ስለ ትህበና ነመስግነካ። ከም ግብርና ስለ ደይትኸደና ነመስግነካ። ኣይርስዖን እየ እቲ ምሕረትካ፣ ኣይርስዖን። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር እባ ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር እባ ንምሕረትካ፣ ክዝምር ንምሕረትካ። እንታይ ክብል፣ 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 ንምሕረትካ ክዝምር፣ ንምሕረትካ ክዝምር፣ ንምሕረትካ ክዝምር፣ ንምሕረትካ ሎምስ ክዝምር እባ ንምሕረትካ ክዝምር፣ ንምሕረትካ ሎምስ ክዝምር እባ ንምሕረትካ ክዝምር፣ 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 ንምሕረትካ። ሃሌሉያ፣ እግዚኣብሔር ኣቦ ነመስግነካ ኣለና። ተመስገን ንብለካ ኣለና እግዚኣብሔር ኣቦ፣ ስለ ምሕረትካ ተመስገን። ሃሌሉያ፣ እግዚኣብሔር ኣቦ፣ ስለ ምሕረትካ ተመስገን። ተመስገን ስለ ምሕረትካ ኢልና ንዝምር ኣለና እግዚኣብሔር ኣቦ። ተመስገን። ሃሌሉያ፣ ተመስገን። ሃሌሉያ። ንምሕረትካ። ነመስግነካ። ኣዒንቲ ልብና ስለ ትኸፍት ነመስግነካ እግዚኣብሔር ኣቦ። ንዓኻ ንኽንሰምዓካ እግዚኣብሔር ኣቦ ብመንፈስካ ስለ ትመልኣና ነመስግነካ። ስለ መንፈስካ ተመስገን፣ ስለ ቃልካ ተመስገን፣ ስለ ኩሉ ነመስግነካ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይባረኽ። መዘመራን እግዚኣብሔር ይባርኽኩም፣ ይባርኽክን፣ ጸጉ የብዝሓልክን መመሊሱ። ክብሪ ንእግዚኣብሔር ይኹን። ሕጂ ድማ ናብ ቃል እግዚኣብሔር ኣምላኽ ክንሓልፍ ኢና። ከምቲ ረቡዕ ረቡዕ ኩሉ ግዜ ብቐጻሊ እነጽንዖ ዘለና ክፍሊ መጽሓፍ ቅዱስ ካብ ግብሪ ሃዋርያት እዩ። ነቲ ካልኣይ ክፋል ግብሪ ሃዋርያት ኢና ብተኸታታሊ ነጽንዕ ዘለና። ክብሪ ንእግዚኣብሔር። ዝሓለፈ ክልተ ረቡዕ ብምኽንያት ሓድሽ ዓመትን ልደትን ኣይተራኸብናን ቀኒና። ድሕሪ ነዊሕ ግዜ ኢና ንራኸብ ዘለና። ክብሪ ንኣምላኽ ይኹን። እግዚኣብሔር ኣብ ዕድሜና እዚ መዓልቲ እዚ ወሲኹ ጥዕናን ሓይልን ሂቡ ኣብ ኣጸዱ ክንርከብ ዝረድኣና እግዚኣብሔር ክብርን ምስጋናን ይኹኖ። እግዚኣብሔር ይመስገን። ሓጺር ጸሎት ምስ ጸለና ትኽ ኢልና ኣብቲ መልእኽቲ ክንከይድ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ሕጂ ኸኣ ደጊምና ኣብ ቅድሜኻ ንቐርብ ንደልየካ ኣሎና። ንስኻ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ከም ዝበልካ፣ ንቓልካ ክተግሃሉ፣ ኣብ ውሽጢ ቃልካ ተሰዊሩ ዘሎ ምስጢራትካ ጎይታ ክትገልጸልና፣ ከነንብቦን ክንምርምሮን ከለናስ ክርድኣና፣ ከነስተውዕሎ ንቓልካ፣ ከምቲ ንባሮትካ ንደቂ መዛሙርትኻ ወዲ ኣምላኽ የሱስ ክርስቶስ እተን ዝበልካዮም ቃላት ምእንቲ ከስተውዕልዎንሲ ኣእምሮኦም ከፈተሎም ተባሂሉ ተጻሒፉ ከም ዘሎ ከም ዝኸፈትካሎም፣ ሎሚ ድማ ኣይተለወጥካን፣ ትማልን ሎምን ንዘላለም ህያው ዝኾንካ ጎይታ፣ ንቓልካ ከነስተውዕሎን ክንርድኦን ክንክእልሲ ኣእምሮና ክትከፍተልና ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን። ብሽም የሱስ ኣሜን። በጺሕናዮ ዘሎና ክፍሊ ኣብ ግብሪ ሃዋርያት ምዕራፍ 16 ኣብ ጥቕሲ 25 ኢና በጺሕና። ካብ 25 ክሳዕ 29 ዘሎ ምስ ኣንበብክዎ፣ ቀጺልና እንታይ ይብል ከም ዘሎ ክንሪኦ ኢና ማለት እዩ። እዚ ሕጂ ንሪኦ ክፍሊ፣ ሃዋርያት ንኣምላኽ ኣብ ከመይ ዝበለ ጸበባ ከለውስ ከም ዘመስገንዎ፣ ብጸበባኦም ከም ዘይተሸነፉ፣ ኣብ ውሽጢ ጸበባኦም ኮይኖም ንእግዚኣብሔር፣ ነቲ ህያው ኣምላኽ፣ ነቲ ዝጸውዖም፣ ነቲ ዝለኣኾም እግዚኣብሔር ከም ዘመስገንዎ ኢና ክንርኢ። ኣብ ጥቕሲ 25 ምስ በጻሕና፣ ምዕራፍ 16 ግብሪ ሃዋርያት፣ ፍርቂ ለይቲ ምስ ኮነ ድማ፣ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩላቶም መቓውሕ እውን ተፈትሐ። እቲ ሓላዊ እሱራት ምስ ተበራበረ ኸኣ፣ መዓጹ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፊ መሊሑ ርእሱ ክቐትል ደለየ። ጳውሎስ ግና፣ "ኩላትና ኣብዚ ኣሎና እሞ ኣብ ርእስኻ እከይ ኣይትግበር" እናበለ ዓው ኢሉ ጨደረ። ንሱ ድማ፣ እቲ ሓላው እሱራት፣ "መብራህቲ ሃቡኒ" ኢሉ እናጎየየ ኣተወ። ራዕራዕ እናበለ እውን ንጳውሎስን ሲላስን ሰገደሎም ይብለና። ክብሪ ንኣምላኽ ይኹን። ጳውሎስን ሲላስን ብምኽንያት እቲ ዝበጽሖም መሪር ስቓይ ኣብ ውሽጢ ቤት ማእሰርቲ ኮይኖም ማለት እዩ፣ በታ ለይቲ እቲኣ ክድቅሱ ከም ዘይከኣሉ ርጉጽ እዩ። እቲ ክድቅስሉ ዘይከኣሉ ምኽንያት ድማ፣ ቀዳማይ፣ ኣካላቶም ብሽመል ተኸትኪቱ ስለ ዝነበረ፣ ኣብ ቃንዛ ስለ ዝነበሩ እዮም ክድቅሱ ዘይከኣሉ። እቲ ካልኣይ ምኽንያት ድማ፣ ብዙሕ ሳዕ ስለ ዝኸትከትዎም፣ እቲ ኣካላቶም ቆሲሉ ደም ቲፍቲፍ ይብል ነይሩ ክኸውን ይኽእል እዩ እሞ፣ ስለዚ ንድቃስ ዝምችእ ኣይነበረን። እቲ ሳልሳይ ምኽንያት ክኸውን ዝኽእል ድማ፣ ኣብ ረሳሕን ጨናውን ኣዝዩ ክፉእን ዘይምችኡን ዝኾነ ቦታ ኣብ ውሽጢ እቲ ቤት ማእሰርቲ እዮም ተደርብዮም ዝነበሩ። እዚ ውሽጢ ቤት ማእሰርቲ እዚ ድማ ከቢድ በደል ንዝበደለ ዝእሰረሉ ዝነበረ ኣዝዩ ዘይምቹእ፣ ዓቕልኻ ዘጽብብ፣ ዘስካሕክሕ ዓይነት ቦታ እዩ ነይሩ። ስለዚ እቲ ማክሲመም ፕሪዝን ዝበሃል ኣብዛ ዓዲ፣ እቲ ዝጸንዐ፣ እቲ ዝኸፍአ ቤት ማእሰርቲ ዝበሃል ውሽጢ ቤት ማእሰርቲ እዩ ዝበሃል ነይሩ። ጳውሎስን ሲላስን ከኣ ኣብዚ ክፉእ ቦታ፣ ኣዝዩ ዘጨንቕ ቦታ እዮም ተኣሲሮም ዝነበሩ። ስለዚ በዚ ድማ ክድቅሱ ፈጺሞም ኣይከኣሉን። እቲ ራብዓይ ምኽንያት ድማ፣ ጳውሎስን ሲላስን ኣብ ጉንዲ መሳቐዪ እዮም ብጽኑዕ ተኣሲሮም ዝነበሩ። እዚ ጉንዲ መሳቐዪ ዝበሃል መእሰሪ ንኽልተ ኣእጋር እሱራት ፈላልዮም፣ ኣጋሕቲኖም፣ ክሳዕ እቲ ክፈላለየሉ ዝኽእል ስሒቦም ወጢሮም ዝኣስሩሉ ዝነበሩ መእሰሪ ጉንዲ እዩ ዝነበረ። እዚ ዓይነት ማእሰርቲ እዚ ድማ ንስቓይ እቲ እሱር መሪር ክኸውን ዝገብር ዓይነት መሳቐዪ መቕጻዕቲ እዩ ዝነበረ። ስለዚ ጳውሎስን ሲላስን እቶም ሃዋርያት ኣብ ዘይተኣደነ መሪርን ዘስካሕክሕን ዓይነት ስቓይን ቃንዛን እዮም ነይሮም። ነዚ መሪርን ዘይተኣደነን ስቓይን ቃንዛን ተጻዊሮም ግና ብጎይታ ኩሉ ሳዕ ሕጉሳት ነበሩ። ምሸት ልክዕ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንስቓዮምን መከርኦምን ምርኣይ ሓዲጎም ንህያው ኣምላኽ፣ ነቲ ዝጸውዖምን ዘድሓኖምን ኣምላኽ እናረኣዩ፣ ንእኡ እናለመኑ ብዜማ ከመስግንዎ ጀመሩ። ነቶም ኣብቲ ቤት ማእሰርቲ ተኣሲሮም ዝነበሩ እሱራት ከኣ እዚ ተርእዮ እዚ ጋሻ ነገር እዩ ዝነበረ። ከምዚ ዝበለ ነገር ሰሚዖም ርእዮም ኣይፈልጡን እዮም እቶም እሱራት። ኣብ ውሽጢ እቲ ቤት ማእሰርቲ ዝኣተዉ ዘበሉ ካብቲ መሪር ስቓዮም እተላዕለ ክበኽዩን ኡይ ክብሉን ክራገሙን ክጻረፉን እዮም ዝሰምዕዎም ዝነበሩ። ሕጂ ግና ካብዞም እሱራት ዝሰምዕዎ ዘለዉ ነገር ኣዝዩ ጋሻ ዝኾነን ዘስተንክርን ነገር እዮም ክሰምዑ ጀሚሮም። ሓጎስን መዝሙርን ጸሎትን ምህለላን ምስጋናን እዮም ካብቶም እሱራት፣ ካብ ሃዋርያ ጳውሎስን ሲላስን ዝሰምዑ ዝነበሩ። እናተደነቑን እናተገረሙን ድማ ነቲ ዜማ ምስጋናን ነቲ ጸሎት ሃዋርያትን ይሰምዕዎን ጽን ይብልዎን ነበሩ። ፈጺሞም ቅድሚ ሕጂ ሰሚዖሞ ዘይፈልጡ ነገር፣ ጋሻ ዝኾነ ስትሬንጅ ነገር፣ ኣብ ቤት ማእሰርቲ፣ ኣብ ውሽጢ ቤት ማእሰርቲ፣ ኣብቲ ማክሲመም ሴኪሪቲ ዘለዎ ዝኸፍአ ቤት ማእሰርቲ ኣትዩሲ መዝሙር ክዝምር ሰሚዖም ኣይፈልጡን እዮም። ጥዑም ዜማ ሰሚዖም ኣይፈልጡን እዮም። ምስጋና ሰሚዖም ኣይፈልጡን እዮም። እቶም ኣብቲ ቤት ማእሰርቲ ዘለዉ ዝሰምዕዎ፣ ኣብቲ ግዜ እቲ ዝሰምዕዎ ዝነበሩ ቅድሚ እዚ እዋን እዚ ኣውያት እዩ፣ ብኽያት እዩ፣ ሕርቃን እዩ፣ ጸርፊ እዩ፣ መርገም እዩ ዝሰምዑ ነይሮም። ሕጂ ግን ካልእ ኣትሞስፌር ከም ዝኾነ ኢና ንርኢ። ብጣዕሚ ዘገርም፣ ኣብዚ ክንሕተት ዝግብኦ ሓደ ዓቢ ነገር ኣሎ። ንሱ ድማ ከመይ ኢሎም እዮም ጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለውስ ክሕጎሱን ንኣምላኽ ከመስግኑን ዝኸኣሉ ዝብል እዩ። እቲ ንምምስጋን ምኽንያት ዝኾኖም ሓደ ብሓደ ክንጠቅስ ክንፍትን ኢና። ካብቲ ንምስጋና ምኽንያት ዝኾኖም እንታይ ከም ዝኾነ ርኢና ድማ ኣብ ግዜ መከራና ግብረ መልስና ከመይ ክኸውን ከም ዝግብኦ ክንመሃር ኢና። ጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለዉ ክሕጎሱን ከመስግኑን ዝኸኣሉ ቀዳማይ ምኽንያት ክኸውን ዝኽእል እቲ ዝሓልፍዎ ዝነበሩ መሪር ጸበባ ግዝያውን ሓላፍን ምዃኑ ስለ ዝተገንዘቡ እዩ። ቃል እግዚኣብሔር ኣምላኽ መከራ ኣመንቲ ግዝያዊ ምዃኑ ደጋጊሙ እዩ ዝነግረና። ቀሊልን ሓጺርን ከም ዝኾነ እቲ መከራ ቃል ኣምላኽ ይነግረና እዩ። ሃዋርያ ጳውሎስ ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ ኣብ 4ይ ምዕራፍ ኣብ ጥቕሲ 16 ክሳዕ 18 ዘሎ ከምዚ ኢሉ ኣሎ። እቲ ሽዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እቲ ዝረአ ንግዚኡ እዩ፣ እቲ ዘይረአ ግና ዘለኣለማዊ እዩ እሞ፣ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና ኢሉ ተዛሪቡ ኣሎ። ኣብዚ ጳውሎስ ዝበሎ ክፍሊ ጽሑፍ ቅርብ ኢልና እንተርኢናዮ፣ ነቲ ጸበባ ናይ ኣመንቲ፣ ነቲ ዝሓልፍዎ መከራ እንታይ ኢልዎ ኣሎ? ሽዓ ዝሓልፍ ቀሊል ጸበባ ዝሓልፍ እዩ። ጸበባ ንሓዋሩ ኣይጸንሕን እዩ፣ ንሓጺር ግዜ እዩ ዝጸንሕ። ጳውሎስን ሲላስን ኣብ ቤት ማእሰርቲ ኮይኖም መከራ ክሓልፉ ከለዉ፣ እዚ ርድኢት እዚ ነይርዎም። ውሱን ከም ዝኾነ እቲ ዝሓልፍዎ መከራ ንዝተወሰነ ግዜ፣ እቲ ዘለኣለማዊ ሰማያዊ እዩ፣ እቲ ኣብ ምድሪ ዘሎ ግን ግዝያዊ እዩ። እቲ ዝረአ ንግዚኡ እዩ፣ እቲ ዘይረአ ግን ዘለኣለማዊ እዩ። ሃዋርያ ጳውሎስ ከምኡ ኢሉ ኣሎ። እቲ ዝርእይዎን ዝኸውንን ዘሎ ኩሉ ክሓልፍ እዩ፣ ዘይሓልፍ ግና ከም ዘሎ ይፈልጡ ነይሮም እዮም። ስለዚ ንኣምላኽ ከመስግንዎ ዝገበሮም እዛ ርድኢት እዚኣ ስለ ዝነበረቶም፣ ሓላፊ ከም ዝኾነ እቲ መከራ ስለ ዝፈለጡ እዩ። እቲ ካልኣይ፣ ጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለውስ ክሕጎሱን ከመስግኑን ዘኽኣሎም ምኽንያት ነቲ ኣምላኽ ዝሃቦም ኣብ ሰማይ ተዳልዩሎም ዘሎ እጹብን ድንቅን ዝኾነ ክብሪ ይጥምቱ ስለ ዝነበሩ እዩ። እቲ ዝሓልፍዎ ዝነበሩ መከራ ምስቲ ኣብ ሰማይ ተዳልዩሎም ዘሎ ክብሪ ከመዛዝንዎ ከለውስ፣ እቲ ዘይተኣደነ መሪር መከረኦም ኣዝዩ ንእሽቶን ደቂቕን ቀሊልን ኮይኑ እዩ ዝረኣዮም ዝነበረ። ሃዋርያ ጳውሎስ ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ፣ ኣብታ ኣቐዲምና ዘንበብናዮ፣ ከምዚ ኢሉ ኣሎ፣ እቲ ሽዓ ዝሓልፍ ቀሊል ጸበባና ኢሉ፣ ብድሕሪኡ እቲ ዝግለጽ ክብሪ ኣብኣቶም፣ ኣብቶም ሰባት ዝግለጽ ክብሪ፣ ኣብ ኣመንቲ ዝግለጽ ክብሪ ክገልጾ ከሎ፣ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ እሞ፣ ስለዚ ኣይንሕለልን ኢና። ተስፋ ዘይቆረጹን ዘየጉረምረሙን ዘይተሓለሉን ሃዋርያት ኣብ ቤት ማእሰርቲ ከለዉ፣ ነቲ ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ ካብ እግዚኣብሔር ዝወሃቦም ይርእዩ ስለ ዝነበሩ እዩ። ነቲ ክበጽሖም ዝጽበይዎ ዘለዉ ረዚን ክብሪ ክርእይዎ ከለዉ፣ ምስቲ ዝበጽሖም ዘሎ መከራስ፣ እቲ ዝበጽሖም ዘሎ መከራ ኣዝዩ ንእሽተይን ቀሊልን ኮይኑ ይረኣዮም ስለ ዝነበረ እዩ ኣብቲ ኩነታት ኮይኖም ንእግዚኣብሔር ዘመስገኑ። ስለዚ ድማ እዮም በቲ ዝበጽሖም መከራ ድምብርጽ ከይበሎም ኩሉ ግዜ ብኣምላኾም ተባዓትን ሕጉሳትን ኮይኖም ዝነበሩ። ሃዋርያ ጳውሎስ ንሰብ ፊልጲ ክጽሕፈሎም ከሎ ኣብ 4ይ ምዕራፍ፣ "ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ" ይብሎም። እዚ ክብሎም ከሎ ኸዓ ዝተመኮሮን ዝነበረሉን ነገር እዩ ዝነግሮም ዝነበረ። ንሰብ ፊልጲ ኣብ ዝኾነ ኩነታት ሃሉ ብዘየገድስ ብጎይታ ክትሕጎስ ከም እትኽእል ህያው ዝኾነ ምስክር እዩ ነይሩ ጳውሎስ። ስለዚ ብጎይታ ተሓጎሱ፣ ኩሉ ሳዕ ተሓጎሱ ክብሎም ከሎ ብርእሱ ዝተመኮሮ ብኹነታት እናሓለፈስ ንኣምላኽ ከመስግን ዝኸኣለ ናይ እግዚኣብሔር ባርያ ከም ዝነበረ ርእሱ ኣብነት እናገበረ እዩ ጽሒፍዎ። ንሰብ ተሰሎንቄ እውን ክጽሕፈሎም ከሎ ኣብ 5ይ ምዕራፍ ኩሉ ሳዕ ተሓጎሱ ኢልዎም ኣሎ። ኩሉ ሳዕ ብዝኾነ ይኹን ኩነታት እናሓለፍኩም እቲ ሓጎስ እግዚኣብሔር ግን ካብ ልብኹም ከይፍለ፣ ብጎይታ ምሕጓስ ከይትገድፉ ተሓጎሱ። ድሓር ኣብ ጥቕሲ 18 5ይ ምዕራፍ፣ "እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ" ኢሉ ኣብ ኩሉ ኩነታት ንጎይታ ከመስግኑ፣ ኣብ ኩሉ ኩነታት ልቦም ብጎይታ ክሕጎስ ከም ዘለዎ ሃዋርያ ጳውሎስ ነጊርዎም። እዚ ክነግሮም ከሎ ኸዓ ዘይተመኮሮ፣ ዘይጠዓሞ፣ ብቃል ጥራይ ዝፈልጦ ዘይኮነስ ብውሽጢ ሓሊፉ ዝተመኮሮ፣ ኣብ ፊልጲ ዝረኸቦ፣ ኣብ ቤት ማእሰርቲ ዘረኣዮ ነገር ምዃኑ፣ ብህይወቱ ዝተመኮሮ ምዃኑ ኢና ንርኢ። ነስተውዕል፣ ኣብዚ ብኹነታት ተሓጎሱ ኣይኮነን ዝብል ዘሎ፣ ብጎይታ ኩሉ ሳዕ ተሓጎሱ እዩ ዝበለ። ኩነታትካ ዘይምቹእን ዝሕምምን ክኸውን ይኽእል እዩ። ነገራት ምክንዋን ክኣብዩኻ ይኽእሉ እዮም። ብምኽንያት እምነትካ ስደትን መከራን ክበጽሓካ ይኽእል እዩ። ምስናይ እዚ ኩሉ ግና ብጎይታ ኩሉ ሳዕ ክትሕጎስ ከኣ ይከኣል እዩ። ኩነታትካ ኣይትርአ፣ ንጎይታ ርአ እዩ ዝብል ዘሎ። ሓደ ክንርስዖ ዘይብልና ግና ኣብዚ ኣሎ። ብጎይታ ኩሉ ሳዕ ተሓጎሱ ክብለና ከሎ ነቲ ትሓልፍዎ ዘለኹም ኩነታት ክሓድዎ ኣይኮነን ዝብለና ዘሎ። ሪያሊቲ ክንክሕድ ኣይኮነን ዝመኽረና ዘሎ። ነቲ ስቓይካን መከራኻን ከም ዘየለ ጌርካ ቆጺርካ ኣብ ሕልሚ ከም ትነብር ኩን ኣይኮነን ዝብል ዘሎ ሃዋርያ ጳውሎስ። ሃዋርያ ጳውሎስ ነቲ ዝበጽሖ ዝነበረ ዘይተኣደነን መሪርን ግፍዕን ስቓይን ፈጺሙ ኣይከሓዶን። ኣዝዩ ከቢድን ዘስደምምን ከም ዝነበረ ይፍለጦን የሳቕዮን ነይሩ እዩ። ነዚ ሓቂ እዚ ድማ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ከምዚ ክብል ገሊጽዎ ኣሎ። ኣብ 2ይ ቆሮንቶስ ምዕራፍ 1 ጥቕሲ 8 ከምዚ ይብል፣ "ኣሕዋተየ፣ ብዛዕባ እቲ ኣብ እስያ ዝረኸበና ጸበባ፣ ህይወትና እኳ ክሳዕ እንቐብጽ፣ ሓለፋ ዓቕምና እምብዛ ከም ዝኸበደና ክንሓብኣልኩም ኣይንፈቱን ኢና" ኢሉ። እቲ ሪያሊቲ ፈጺሙ ጳውሎስ ኣይከሓዶን። እቲ ዝበጽሖ መከራ፣ ብፍላይ ኣብ ንእሽተይ እስያ ምስ ከደ፣ ክሳዕ ንሞት ዝበጽሖ መከራ፣ ብዳርባ እምኒ እተፈጽፈጸሉ ግዜ፣ እቲ ስደት ዘጋጠሞ ግዜ፣ እቲ ኩሉ ኩነታት ዝሓለፎ፣ ከም ዘይሓለፎ ክቖጽሮ፣ ነቲ ሪያሊቲ፣ ነቲ ዝኸውን ዘሎ ሓቂ ክኽሕዶ ኣይክእልን እዩ። እቲ ስቓይ ይሳቐን ተስፋ ዝቖርጸሉ ኩነታት እውን የጋጥሞ ከም ዝነበረ፣ ካብ ዓቕሙ ንላዕሊ፣ ሓለፋ ዓቕምና እምብዛ ከም ዝኸበደና ይብል ኣሎ። ሓለፋ ዓቕሙ ክሳዕ ዝኸብዶ ብዝተፈላለየ ነገር ከም ተፈተነ ገሊጹ ኣሎ። ስለዚ ብጎይታ ኩሉ ሳዕ ተሓጎሱ፣ ኣብ መከራኹም እውን ተሓጎሱ ክብለና ከሎ ነቲ ሪያሊቲ ክሓድዎ፣ ነቲ ትሳቐይዎ ዘለኹም ከም ዘይትሳቐዩ ኮንኩም ፕረተንድ ግበሩ ኣይኮነን ዝብል ዘሎ። ስለዚ ኩሉ ሳዕ ምሕጓስ ማለት ነቲ ዝበጽሓካ ዘሎ ርኡይ መከራ ምኽሓድ ማለት ኣይኮነን። እንታይ ደኣ፣ መሰረት እቲ ሓጎስካ ኩነታትካ ዘይኮነስ ጎይታ ምዃኑ ምእማን ማለት እዩ። ቀልብኻን ዓይንኻን ኣብቲ ዝረኣይን ግዜያውን ዘይኮነስ፣ ኣብቲ ዘይረኣይ ዘለኣለማዊ ምግባርን ብኡ ኸዓ ምሕጓስን እዩ ዘመልክት። ስለዚ እቲ ሓጎስ ኣማኒ ኣብቲ ዝበጽሖ ኩነታት ወይ ኣብቲ ዝረኸቦን እተኸናወነሉን ነገራት ዝምርኮስ ኣይኮነን። ሓጎስ ኣማኒሲ ልዕሊ ኩነታት እዩ። ሓጎስ ኣማኒ ኩሉ ሳዕ ብጎይታ እዩ ክኸውን ዝግባእ። እቲ ሳልሳይ ነጥቢ፣ ጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለውስ ክሕጎሱን ከመስግኑን ዘኽኣሎም ምኽንያት ድማ ኣብ ህይወቶም ናይ መወዳእታ ስልጣን ዘለዎ፣ ናይ መወዳእታ ቃል ክዛረብ ዝኽእል ኣምላኽ እምበር ቄሳር ይኹን ወይ እቶም ሽማምንቲ ፊልጲ ወይ ሰይጣን ወይ ኩነታት ከም ዘይኮነ ይኣምኑ ስለ ዝነበሩ እዩ። ስለዚ ናይ መወዳእታ ኣባኻ ስልጣን ዘለዎ፣ ልዕሊ ኩሉ ዝኾነ፣ ንሱ ዝበሎ ጥራይ ዝኸውን፣ ልዕሊ ኩሉ ዝኾነ ኣምላኽ፣ በቲ ሶቨርኒቲ ናይ ኣምላኽ ስለ ንኣምን፣ ኣባይ ዝኸውን ዘበለስ ኣምላኽ ዘይፈቐዶ ኣይከውንን እዩ። ኣባይ ዝኸውን ዘበለ ኣምላኽ ከይረኣዮ ኣባይ ኣይከውንን እዩ። ኣብ ኢድ ኣምላኽ እየ ዘለኹ። ኩሉ ዝበጽሓኒ ኸኣ ኣብ ዓይኒ ኣምላኽ እናተረኣኹ ከለኹ እዩ ዝበጽሓኒ። ኣምላኽ ዘይርእዮ ዝበጽሓኒ ነገር የለን። ኣምላኽ ዘይፈቐዶ ዝበጽሓኒ ነገር የለን። ልዕሊ ኩሉ ናይ መወዳእታ ቃልን ናይ መወዳእታ ስልጣን ዘለዎ ኣብ ልዕለይ እግዚኣብሔር ጥራይ እዩ ዝብል እምነት ክህሉ ከሎ፣ እዚ ነገር እዚ ድማ ኣብ ውሽጢ መከራ ኮይንካ ንእግዚኣብሔር ከተመስግን ዘኽእለካ ምዃኑ ኢና ንርኢ። ስለዚ ጳውሎስን ሲላስን ኣብ ቤት ማእሰርቲ ኮይኖም እናተሳቐዩ ከለዉ፣ በቲ ኩሉ ኩነታት እናሓለፉ ከለውስ፣ ልዑላውነት እግዚኣብሔር፣ ሶቨርኒቲ ናይ ኣምላኽ፣ ናይ መወዳእታ ቃልን ናይ መወዳእታ ስልጣንን ዘለዎ እግዚኣብሔር ምዃኑ ይኣምኑ ስለ ዝነበሩ እዩ። ኣብ መዝሙር ዳዊት ብዛዕባ እዚ ክዛረብ ከሎ፣ ኣብ 124 ካብ ጥቕሲ 1 ጀሚሩ ክሳዕ ጥቕሲ 8፣ ዘማራይ ዳዊት ናይ መወዳእታ ስልጣን ዘለዎ እግዚኣብሔር ምዃኑ ኣብ ህይወቱ ከምዚ ክብል ገሊጹ ኣሎ። እግዚኣብሔር ምሳና እንተ ዘይነብርሲ፣ ይብል እስራኤል፣ እግዚኣብሔር ምሳና እንተ ዘይነብር፣ ሰብ ክትንስኡና ከለዉ፣ ሓርቖቶም ኣብ ልዕሌና ክነድድ ከሎ፣ ሽዑ ብህይወትና ከሎና መውሓጡና። ሽዑ ማያት መጥሓለና፣ ዋሓይዝ ብልዕሊ ነፍስና መሓለፈ ወይ ምዋሓዘ። ሽዑ ዕቡያት ማያት ብልዕሊ ነፍስና መሓለፉ ነይሮም። ጥቕሲ 6፣ እቲ ንምንጫቶ ኣስናኖም ክንከውን ዘየወፈየና እግዚኣብሔር ይባረኽ። ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት፣ መፈንጠራ ተበትከ፣ ንሕና እውን ኣምለጥና። ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ ኢሉ ይዛረብ። ዘገርም ነገር ይዛረብ ዘሎ ኣብዚ። ከምቲ ዑፍ ሃዳናይ መፈንጠራ ገይሩ ዝሕዛ እሞ ኣብ ውሽጢ መፈንጠራ ዘእትዋ፣ ልክዕ ከምኡ እኳ እንተተፈንጠርና፣ ኣብ ኢድ ጸላኢ እኳ እንተኣተና፣ ነቲ መፈንጠራ ሰይሩ ከውፅኣና፣ ከምቲ ዑፍ ካብ መፈንጠራ ሃዳናይ ኣምሊጣ ትወፅእ፣ ከምኡ ከምልጠና ይኽእል እዩ። ካብ ምንጫቶ ኣስናን ጸላእትና ከድሕነና ይኽእል እዩ። ኣብ ዝኣተናዮ እንተኣተናስ ልዕሊ ኩሉ ስልጣን ዘለዎ ኣምላኽ ከድሕን ዝኽእል ንሱ እዩ ኢሉ እቲ ዘማራይ ይዛረብ። ኣብ ካልእ ስፍራ ድማ ሃዋርያ ጳውሎስ ብዛዕባ እዚ ከምዚ ኢሉ ተዛሪቡ ኣሎ። ኣብ ሮሜ፣ ኣብቲ ንቅዱሳን ሮሜ ዝጸሓፎ መልእኽቱ፣ ኩሉ እቲ ዝፍጠር ኩነታት ኣብ ትሕቲ ቁጽጽር ኣምላኽ ከም ዝኾነን፣ ኣምላኽ ንኹሉ ዝኽሰት ኩነታት ኣዋዲዱን ኣወሃሂዱን ቀሊሱን ንኽብሩ ከም ዝጥቀመሉ ከምዚ ገይሩ ይዛረብ። ኣብ ሮሜ 8ይ ምዕራፍ ካብ ጥቕሲ 28 ጀሚሩ ዘሎ፣ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ይብል። ኩሉ ንሰናይ፣ ኩሉ ክብል ከሎ እቲ ጽቡቕ፣ እቲ ሕማቕ፣ እቲ ጥዑም፣ እቲ መሪር፣ እቲ ዘይተጸበኻዮ፣ እቲ እተጸበኻዮ፣ ኩሉ ኩነታት ኣብ ህይወትካ እናተፈራረቐ ዝመጽእ ዘበለ፣ ዝበጽሓካ ዘበለ ኩሉ እግዚኣብሔር በዓል ስልጣን ስለ ዝኾነ ንኹሉ ነገራት ኣወሃሂዱን ኣዋዲዱን ነገራት ቀሊሱን ኣመዓራርዩን ንኽብሩ ከም ዝጥቀመሉ እዩ ዝነግረና ዘሎ። ንሰናይ ከም ዝድግፎም ንፈልጥ ኢና ኢሉ። ነገራት ናብ ሰናይ ከም ዝቕይሮ፣ ናብ ክብሩ ከም ዝቕይሮ፣ ንኹነታት ኣወሃሂዱን ኣቀናቢሩን ኣብቲ ንሱ ዝደልዮ ከም ዘብጽሖን እዩ እቲ ቃል እግዚኣብሔር ዝነግረና። ታሪኽና ዮሴፍ ክንርኢ ከለና ነዚ እዩ ዝነግረና። ዮሴፍ ብብዙሕ ነገራት እዩ ሓሊፉ። ኣሕዋቱ ጸሊኦሞ፣ ኣሕዋቱ ካብ ኦም ከርሕቕዎ ደልዮም፣ ንዒቖሞ፣ ኣዋሪዶሞ፣ ኣብ ጉድጓድ ደርብዮሞ፣ ኣላጊጾምሉ፣ ኣብ መወዳእታ ኸዓ ኣሕሊፎም ሸይጦሞ፣ ምስ ሸጥዎ ኸዓ ንባርነት ኣብ ግብጺ ኸይዱ። እዚ ኩሉ ክኸውን ከሎ ኣብ ላዕሊ ኮይኑ ንኹሉ ዝቆጻጸር በዓል ስልጣን፣ ክእለትን ሓይልን ዘለዎ፣ ነገራት እናቐለሰ፣ ነገራት እናወሃሃደ፣ እናዋደደ፣ ንኹሉ ተቖጻጺሩ፣ ንናይ ዮሴፍ ህይወት ክንሪኦ ከለና መወዳእታ ኣብ ግብጺ ኣብ ቤት ማእሰርቲ እውን ኣትዩ፣ ብሰበይቲ እውን ተፈቲኑ፣ በዝን በትን ሓሊፉ ኣብ መወዳእታ ንምድሓን እስራኤል ክኸውን በቒዑ። ስለዚ እግዚኣብሔር ነቲ ኣባና ዝበጽሕ ላዕለዋይ ተቖጻጻሪ ኮይኑ፣ በዓል ስልጣን ኮይኑ፣ ናይ መወዳእታ ቃል ዘለዎ ኣምላኽ ንሱ ኮይኑ፣ ንኹሉ ኣዋዲዱ ንሰናይ ከም ዝቕይሮ እቲ ቃል ኣምላኽ ይነግረና እዩ። በዚ ምኽንያት እዩ ሃዋርያ ጳውሎስ ቀጺሉ ካብ ጥቕሲ 31 ጀሚሩ ኣብ ሮሜ፣ እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላህና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኾነንከ መን እዩ? ክርስቶስ የሱስ፣ እቲ ዝሞተ፣ ኤረ ካብ ምዉታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ኣብ ጥቕሲ 35 ምስ በጻሕና ከምዚ ይብል፣ ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ፣ ሞት ኮነ ወይስ ህይወት፣ መላእኽቲ ኮነ ወይስ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ እውን፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ዘላትና ጎይታ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና ኢሉ፣ ብኹሉ ኩነታት እኳ እንተተፈተና፣ ብኹሉ ኩነታት እኳ እንተሓለፍና፣ ኣምላኽ ግና ላዕለዋይ ተቋጻጻርን ገዛእን ስለ ዝኾነ፣ ኣብ መወዳእታ ንነገራት ኣወሃሂዱ ንፍቓዱን ንኽብሩን ይጥቀመሉ እዩ። ስለዚ ጳውሎስን ሲላስን እዚ ነገር እዚ ቁጽጽር ኣምላኽ ኣብ ልዕሊ ኩሉ ይርድኦም ስለ ዝነበረ፣ ኣብ መሪር ማእሰርትን ባርነትን ከለዉ፣ ኣብቲ ዘለውዎ ኮይኖም ንእግዚኣብሔር ብመዝሙር ከመስግንዎ ከኣሉ። ኩሉ ነገር ኣብ ትሕቲ ቁጽጽር ኣምላኽ ከም ዝኾነ፣ ናይ መወዳእታ ስልጣን ዘለዎ ኣምላኽ ከም ዝኾነ ስለ ዝኣመኑ እዮም ጳውሎስን ሲላስን ኣብ ውሽጢ እቲ ቤት ማእሰርቲ ኣብቲ መሪር መከራ ከለዉ ንኣምላኽ ከመስግንዎ ዝኸኣሉ። እቲ ራብዓይ ነጥቢ ንሪኦ ኸኣ፣ ንጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለዉስ ክሕጎሱን ንኣምላኽ ከመስግኑን ዘኽኣሎም ምኽንያት ድማ እቲ ካብ ኣምላኽ እተዋህቦም ቃል እዩ። ቃል ኣምላኽ፣ ቃል ኣምላኽ ከኣ ብግዜ መከራኻ ደው ክትብል ክትጸንዕ፣ ብግዜ መከራኻ ንመከራኻ ምርኣይ ሓዲግካ ንሰማይ ክትርኢ፣ ንኣምላኽ ክትርኢ፣ ንኣምላኽ ከተመስግን ዝድግፍ ቃል ኣምላኽ እዩ። ቃል ኣምላኽ ነቲ ብኣምላኽ እተዋህበና ተስፋ እናዘከርና ክንጸናናዕን ክንሕጎስን ኣብ እምነትና ክንጸንዕን ብጎይታ ክንሕጎስን ዝድግፈና ካብ ኣምላኽ እተዋህበና መሳርሒ እዩ። ንኣብነት፣ እዞም ዝስዕቡ ተስፋታት ኣምላኽ ኣብ ቃል እግዚኣብሔር ተጻሒፎም ዘለዉ ኣብ ልብና እንተለዉ ብኹነታት ከይተሸነፍና ንኣምላኽ ከነመስግን የኽእሉና እዮም። ኣብ ቀዳማይ ጴጥሮስ ምዕራፍ 5 ጥቕሲ 10 እንድሕር ኬድና፣ እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እውን እዩ ይብለና። እዚ ቃል እዚ እንተ ደኣ ቅርብ ኢልና ርኢናዮ ኣዝዩ ዘደንቕ እዩ። እዚ ቃል እዚ ብፍልጠት ኣብ ውሽጥና እንተ ደኣ ሃልዩ፣ እዚ ቃል እዚ ኣብ ኣእምሮና እንተ ደኣ ሃልዩ፣ ወይ ብግዜ መከራና ቅልዕ ኣቢልና እዚ ቃል እዚ ከነንብቦ ከለና፣ ኣብቲ ግዜ መከራና በዚ ቃል እዚ ንጸናናዕን ንተባባዕን። ምኽንያቱ ኣብ ግዜ መከራኹም እቲ ዝጸዋዓኩም ኣምላኽ ጸጋ ኣለዎ እሞ ጸጋ ክህበኩም እዩ ኢሉ ኣሎ። እቲ ጸበባ ኸኣ ቁሩብ ግዜ እዩ ኢሉ ኣሎ። ቁሩብ ግዜ። ኣብቲ ቁሩብ ግዜ ጸበባ ኸኣ ነቲ ጸበባ ዝሕልፍ ጸጋ እግዚኣብሔር ይበኩም ኢሉ። እቲ ናይ መወዳእታ ዕላማ ናይ እግዚኣብሔር እንታይ ከም ዝኾነ ክነግር ከሎ፣ ብኡ ኸኣ እግዚኣብሔር ክፍጽመኩም እዩ። ብኡ ኸኣ እግዚኣብሔር ከጽንዓኩም እዩ። ብኡ ኸኣ እግዚኣብሔር ከበርትዓኩም እዩ። ብኡ ኸኣ እግዚኣብሔር ክስርተኩም እዩ። በቲ ዝኸውን ዝሓልፍሲ እቲ ናይ መወዳእታ ናይ እግዚኣብሔር ዕላማ ክኸውን እዩ። ንምድልዳልኩም ክኸውን እዩ። ንምጽናዕኩም ክኸውን እዩ። ንምስራትኩም ክኸውን እዩ ኢሉ ይገልጽ። እዚ ቃል እዚ ኣብ ልብኻ ክነድድ ከሎ ብግዜ መከራኻ እዚ ንምጽንዕ እዩ፣ እዚ ንምድልዳለ እዩ፣ እዚ ንመበርትዕየ እዩ። እግዚኣብሔር ክሰርሓኒ ዝደለዮ ነገር ኣሎ። ከምቲ ብሩር ብሓዊ ዝኹላዕ፣ ከምቲ ወርቂ ብሓዊ ዝፍተን እግዚኣብሔር ክኹላዓኒ ደልዩ፣ እግዚኣብሔር ነገራተይ ከጽሪ ደልዩ፣ ካራክተር ኣብ ህይወተይ ክፈጥር ስለ ዝደለዩ በዚ መከራ እዚ ዘሕልፈኒ ዘሎ ኢልካ በቲ ቃል እግዚኣብሔር ክትጸናናዕን ንእግዚኣብሔር ከተመስግንን ትኽእል ኢኻ። እቲ ዓንተወይ ዘንበብናዮ እውን ኣብ ጴጥሮስ ዘሎ እቲ ሸዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እሞ፣ እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። እዚ ቃል እዚ ክትዝክር ከለኻ ኣብቲ ውሽጥኻ፣ እዚ ቃል እዚ ክትሰምዖ ከለኻ እቲ ቃል እግዚኣብሔር ንልብኻ ገጥ የብሎ። ሸዓ ዝሓልፍ ቀሊል ጸበባ እዩ። ንደገይ እንተበስበሰ ውሽጠይ ይሕደስ ኣሎ። እዚ ናይ ምድሪ ነገር ኣብ ምድሪ ኣይኮነን ተስፋይ። ብሉጽ ረዚን ክብሪ፣ ምሉእ ዘለኣለማዊ ዝኾነ ክብሪ ኣብ ሰማይ ይጽበየኒ ኣሎ እናበልካ ኣብ ግዜ መከራኻ ክትጸንዕን ንእግዚኣብሔር ኣምላኽ ከኣ ከተመስግንን ትኽእል ኢኻ። ኣብ ካልኣይ ቆሮንጦስ ምዕራፍ 12 እውን ሃዋርያ ጳውሎስ ከምዚ ኢሉ ኣሎ። እቲ ጎይታ ዝበሎ ክዛረብ ከሎ ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋ ይኣኽለካ። ጸጋ ኣለዎ እግዚኣብሔር። ብድኻመይ ክብል ከሎ ኣዝዩ ዘማስኖ፣ ኣዝዩ ዘጨንቆ ሃዋርያ ጳውሎስ ዝሳቕየኒ መልኣኽ ሰይጣን ተዋህበኒ፣ ዝሳቕየኒ ግራጭ ተዋህበኒ፣ ንጎይታ ኸኣ እዚ ኸርሕቐለይ ሰለስተ ግዜ ለሚነዮ፣ ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋ ይኣኽለካ። ስለዚ ነቲ ትሓልፎ መከራ ዘኽእለካ ክትጾሮን ብልዕሊኡ ጸብለል ኢልካ ክትከይድን ኣብ ውሽጢ እቲ መከራ ኮይንካ ክትዝምርን ዘኽእለካ ጸጋ ብልዕሊ ጸጋ ጸብለል ከብል ኣብ ህይወትካ ዝኽእል እግዚኣብሔር፣ ናይ እግዚኣብሔር ጸጋ ኣሎ ትብል እሞ በቲ ጸጋ እናተደገፍካ ኸኣ መከራኻ ከይረኣኻ ንህያው እግዚኣብሔር ክትዝምረሉን ከተመስግኖን ትኽእል ኢኻ። ሃዋርያ ጳውሎስ ሽዑ እንታይ ኢሉ? ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣር ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ ከይተረፈ እሕጎስ እየ ኢሉ ተዛሪቡ ኣሎ። ስለዚ ቃል እግዚኣብሔር ከኣ ኣብቲ ውሽጥና ክህሉ ከሎ፣ ከነንብቦን ከነጽንዖን ከለና፣ ውሽጢ መከራ ከለና፣ እቲ ቃል ምርኩስ ይኾነና፣ እቲ ቃል ደገፍ ይኾነና፣ እቲ ቃል የጸናንዓና። ነቲ መከራ ምርኣይ ሓዲግና ንእግዚኣብሔር ክንርኢ ንጅምር። ነቲ መከራ እናረኣና ምብካይ ገዲፍና ንእግዚኣብሔር ክንውድስን ከነመስግንን፣ ካብ ምጉርምራም ወጺና ንእግዚኣብሔር ከነመስግን ንኽእል። ክብሪ ንኣምላኽ ይኹን። ስለዚ ሃዋርያ ጳውሎስን ሲላስን ድማ ኣብ ቤት ማእሰርቲ ኮይኖም እቲ ቃል እግዚኣብሔር ዝሃቦም፣ እቲ ተስፋ ኣምላኽ ኣብ ውሽጦም ይነድድ ስለ ዝነበረ፣ ብኹነታቶም ከይተሸነፉ፣ በቲ መሪር ጸበባ ከይተሸነፉ፣ ፍርቂ ለይቲ ምስ ኮነ ኣብ ቤት ማእሰርቲ ኮይኖም ንእግዚኣብሔር ባረኽዎን ኣመስገንዎን። እቲ ሓምሻይ፣ ጳውሎስን ሲላስን ኣብ ትሕቲ ክንድዚ ዝኣክል መሪርን ዘስደምምን መከራ ከለውስ ክሕጎሱን ከመስግኑን ዝኸኣልሉ ምኽንያት ድማ ህላውነት መንፈስ ቅዱስ ኣብ ህይወቶም ስለ ዝነበረ እዩ። መንፈስ ቅዱስ ምስኦም ነይሩ። እቲ ጰራቅሊጦስ፣ ፓራከሌኦ፣ እቲ ኣብ ጎኒ ኮይኑ ዝድግፍ፣ እቲ ዘጸናንዕ መጸናንዒ ተባሂሉ እተጸውዐ ህያው መንፈስ ምስኦም ስለ ዝነበረ እዩ። መንፈስ ቅዱስ መጸናንዒ ኮይኑ ብግዜ መከራና እናጸናንዐ፣ ኣብ ድኻምና እናደገፈ፣ ልብና ብሓጎስ እግዚኣብሔር ክመልእ ይገብር እዩ። ህላውነት መንፈስ ቅዱስ እዩ ንጳውሎስን ንሲላስን ኣብ ቤት ማእሰርቲ ዝደገፎም፣ ልቦም ዘጸናንዐ፣ ሓይሊ ዝኾኖም፣ ተስፋ ዝሃቦም መንፈስ ቅዱስ እዩ። መንፈስ ቅዱስ እዩ ኣብ ግዜ መከራ ከለውስ ንእግዚኣብሔር ኣምላኽ ብሓጎስ ከኽብርዎ ዘኽኣሎም። ባዕሉ እቲ ሓጎስ ዝብል ኣምር ሓደ ካብ ፍረ መንፈስ ቅዱስ ከም ዝኾነ እዩ መጽሓፍ ቅዱስ ዝነግረና። ኣብ ገላትያ ምዕራፍ 5 ጥቕሲ 22፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ ኢሉ። ሓጎስ ፍረ መንፈስ ቅዱስ ምዃኑ ይነግር። ዓቕሊ ፍረ መንፈስ ቅዱስ ምዃኑ ይነግር። መንፈስ ቅዱስ ዓቕሊ ይበካ። መንፈስ ቅዱስ ሓጎስ ይበካ። መንፈስ ቅዱስ ምጽንናዕ ይበካ። መንፈስ ቅዱስ ይድግፈካ። ስለዚ ጳውሎስን ሲላስን ብመንፈስ ቅዱስ ተደጊፎም፣ ብመንፈስ ቅዱስ ተጸናኒዖም፣ ብመንፈስ ቅዱስ ሓይሊ ረኺቦም እዮም ኣብ ጸበብኦም ከለዉ ንእግዚኣብሔር ከመስግኑ ዝኸኣሉ። ስለዚ ኣመንቲ ኩሉ ግዜ ብመንፈስ ቅዱስ ክንምላእ እዩ ዝግባእ። ቃል እግዚኣብሔር ደጋጊሙ ይነግረና እዩ። ብመንፈስ ቅዱስ ተመልኡ እናበለ፣ ብመንፈስ ቅዱስ ተመልኡ። ኣብ ኤፌሶን ምዕራፍ 5 ጥቕሲ 18ን 19ን ዝርገት ኣለዎ እሞ ብወይኒ ኣይትስከሩ፣ ብወይኒ ኣይትስከሩ፣ ወይኒ ኣይቆጻጸርኩም፣ ወይኒ ኣይግዛእኩም፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኩም። መንፈስ ይምላእኩም። በቲ ስዋስዋዊ ኣቀማምጣ ኣብዚ እቲ መንፈስ ይምላእኩም ዝብል ናይ ሓደ ግዜ ምምላእ ዘይኮነ፣ ብቐጻሊ ከየቋረጽካ ብመንፈስ ቅዱስ ምምላእ እዩ ዘመልክት። ስለዚ ኣብዚ ክዛረብ ከሎ ብመንፈስ ቅዱስ ተመሊኦም ክዝምሩ፣ ብመንፈስ ቅዱስ ተመሊኦም ከመስግኑ፣ ብመንፈስ ቅዱስ ተመሊኦም ቅኔ ክቃነዩ፣ ብመንፈስ ቅዱስ ተመሊኦም ንሓድሕዶም ክዘራረቡ። ቅድም እቲ መንፈስ እዩ ዝመልኣካ። እቲ መንፈስ ምስ መልኣካ ቅኔ ኣሎ። እቲ መንፈስ ምስ መልኣካ ንሓድሕድካ ምዝርራብ ምጽንናዕ ኣሎ። እቲ መንፈስ ምስ መልኣካ መዝሙር ኣሎ። እቲ መንፈስ ምስ መልኣካ ምስጋና ኣሎ። ብመንፈስ ቅዱስ እናተደረኽካ ዝኸውን ነገር ኣሎ እዩ ዝብለና ዘሎ። ስለዚ ኣመንቲ ብዘይ ምቁራጽ ኩሉ መዓልቲ መንፈስ ቅዱስ ክምልኡ ይግባእ። ብመንፈስ ተመልኡ ኢሉ ቃል እግዚኣብሔር ብትእዛዛዊ ዓንቀጽ፣ ብትእዛዛዊ መገዲ፣ ብምእዛዝ ተኣዚዝካ ትገብሮ ዓይነት እምበር ኣብ ሓሳብ ዝኣቱ ኣይኮነን። ብመንፈስ ቅዱስ ተመልኡ። It's a command። ስለዚ ብመንፈስ ቅዱስ ኣመንቲ ከየቋርጹ መዓልታዊ ኩሉ ግዜ ብመንፈስ ቅዱስ ክምልኡ ይግባእ። መንፈስ ቅዱስ ዝምልኡሉ መገዲ ኸኣ ሓደ ኩሉ ግዜ ገጽ እግዚኣብሔር ብምድላይ፣ ኣብ ጸሎት ግዜ ኣብ ምጽላይ ብምርካብ፣ ቃሉ ብምምርማር፣ ካብ ክፉእ ዘበለ እግዚኣብሔር ካብ ዘይፈትዎ ዘበለ ብምርሓቕ፣ ኣምላኽ ዝፈትዎ እናመርመሩ ኣምላኽ ዝፈትዎ ክገብሩ ከለዉ መንፈስ ቅዱስ ኣባታቶም ይወርድ። እግዚኣብሔር ኣብ ፍቓዱ ክረኽቦም ከሎ ንደቁ ብመንፈስ ቅዱስ ይመልኦም እዩ። ስለዚ ሃዋርያ ጳውሎስን ሲላስን ኣብ ውሽጢ ቤት ማእሰርቲ ኮይኖም፣ ኣብ ውሽጢ ዘስደምም መከራ ኮይኖም፣ ብሽመል ተዘቢጦም፣ ኣካላቶም ደም እናወፀ፣ ብኽፉእ ማእሰርቲ ኣብ ክልተ ጉንዲ ተወጢሮም፣ ተኣሲሮም፣ ኣብ ከቢድ ስቓይ ከለዉ፣ ፍርቂ ለይቲ ምስ ኮነ፣ ድምጾም ኣልዒሎም ንእግዚኣብሔር ክውድሱ ዝኸኣሉ፣ በዞም ኣብ ላዕሊ ዝዘርዘርናዮም ሓሙሽተ ነገራት፣ ብእኡ ምኽንያት እሱ እዩ ናብ ምስጋና ክበጽሑ ዝገበሮም ማለት እዩ። ንሕና ኸኣ ካብኡ ተማሂርና፣ ብኹሉ ብንሓልፎ ዘበለ እነጉረምርም ኩነታት እናረኣና፣ ሓንሳእ ንድሕሪት፣ ሓንሳእ ንቕድሚት እንኸይድ ሰባት ዘይኮነስ፣ ጸኒዕና ንእግዚኣብሔር እናረኣና፣ ክብሪ ንእኡ እናሃበና ክንከይድ እንኽእል መገድታት ርኢና ኣለና። እንታይ ምኽንያት ምስ እንኸውን ወይ ከመይ ምስ እንገብር ኢና መመስገንቲ ኣምላኽ ኮይንና፣ ብኹነታት ከይተወሰድና፣ ድሪፍት ከይኮንና፣ ንኣምላኽ እናረኣና፣ እናመስገንናዮ፣ እናኽበርናዮ፣ ጉያና ክንውድእ እንኽእል ከመይ ከም ዝኾነ ነጊሩና ኣሎ። ኣብ መወዳእታ ክንግንዘቦ ዘድሊ ነገር ኣሎ። ከነመስግን ዝገብረና፣ ኣብ ግዜ መከራና እውን እምነትና ጸኒዑ ክነብር ዝገብሮ ሓደ፣ እቲ ናይ መወዳእታ ክንገንዘቦ ዘለና ዓቢ ነገር ድማ፣ እቲ ብዛዕባ ኣምላኽ ዘሎና ፍልጠትን ርድኢትን፣ እቲ ብዛዕባ ኣምላኽ ዘሎና ፍልጠትን ርድኢትን ንግብረ መልስና ይውስኖ እዩ። እቲ ኣምላኽ ንዓኻ መን እዩ ዝብል ሕቶ፣ ነዚ ሕቶ እዚ እንህቦ መልሲ ወሳኒ እዩ። ብዛዕባ ኣምላኽ ዘሎና ኣረኣእያ ከመይ እዩ? ብዛዕባ ኣምላኽ ክንሓስብ ከለና፣ ኣብ ሓሳብና ድቅን ዝብለናን ዝርድኣናን እንታይ እዩ? ክንድቲ ንኣምላኽ እተረዳእናዮን ዝፈለጥናዮን መጠን፣ ክንድኡ እዩ እምነትና ዝኸውን። ልዕሊ ፍልጠትናን ልዕሊ ምርዳእናን እምነትና ክኸውን ብፍጹም ኣይክእልን እዩ። እምነትና ማዕረ ምርዳእናን ማዕረ ፍልጠትናን እዩ ዝኸውን። እቲ ብዛዕባ ኣምላኽ ዘሎና ፍልጠትን ርድኢትን ንግብሪ መልስና ይቐርጾ እዩ። ጳውሎስን ሲላስን ብዛዕባ ህያው እግዚኣብሔር ዝነበሮም ፍልጠትን ርድኢትን ኣረኣእያን ቅኑዕን ትኽክለኛን ስለ ዝነበረ እዩ ኣብ እዋን መሪር መከረኦም እቲ ግብረ መልሶም ምስጋና ዝኾነ። እቲ ልዑላውነት ኣምላኽ ኣብ ልዕሊ ኩሉ ንጳውሎስን ሲላስን ከም ጸሓይ ብርሃን ቅልዕ ኢሉ በሪሁ ተገሊሁ ዝረኣዮም ዝነበረ ነገር እዩ። ስለዚኦም ድማ በቲ ኣዝዩ መሪር ኩነታት እናሓለፉ ከለዉስ ብኣምላኾም እናተሓጎሱን ንኣምላኾም ክብሪ ዝሃብዎ፣ ማለት እግዚኣብሔር ነቲ ኩነታቶም ንኽብሩ ክቕይሮ ክእለትን ሓይልን ከም ዘለዎ ኣረጋጊጾም ይፈልጡ ነይሮም። ኤልሸዳይ ምዃኑ፣ ኤልሸዳይነት ናይ ኣምላኽ ኩሉ ከኣልነት ኣብ ኣእምሮ ጳውሎስን ሲላስን ፍልይ ዝበለ ምርዳእ ነይርዎም እዩ። ገና እቲ ኣምላኽ ክገብሮ ዝኣመሞ ከይገበሮ ከሎስ ክገብሮ ክእለት ከም ዘለዎ ፈሊጦም ብእምነት ንኣምላኽ ኣመስገንዎ። ኣምላኽ ድማ ንእምነቶም ብድንገትን በቲ ዝቖረጾ ግዜን በቲ ዝደለዮ መገድን ገይሩ ምላሽ ሃቦም። ንምስጋናኦም ዘኮላልፍ ሓይሊ ኣምላኽ ኣብቲ ዘለዎ ቦታ ተገልጸ። ምድሪ ኣንቀጥቀጠት፣ መሰረት ቤት ማእሰርቲ ተናወጹ፣ ኣብ ኢድ እሱራት ዝነበረ መቐውሕ ሰንሰለት ድማ ካብ ኢድ ኩሎም እሱራት ወደቐ። እተሸጎረ መዓጹ ቤት ማእሰርቲ ድማ ተኸፊቱ ጋሕ በለ። ኣምላኽ ክፈርደሎምን ሕነ ባሮቱ ክፈድን ኣብ ቤት ማእሰርቲ ተረኽበ። ጣልቃ ኣትዩ ድማ ንባሮቱ ንሃዋርያት ኣድሓኖም። ቅዱስ ሉቃስ ነቲ ዝኾነ ኩነታት ከምዚ ገይሩ ኣዘንትይዎ ኣሎ። ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ። ብኡ ብኡ ኸኣ ኩሉ እቲ መዓጹ ተኸፍተ፣ ናይ ኩላቶም መቐውሕ እውን ተፈትሐ ይብለና። እቲ ብርቱዕ ምንድቕዳቕ ምድሪ ድማ ነቲ እቶም ሓለውቲ እሱራት ዝድቅሱሉ መሕደሪኦም እውን ኣንቀጥቀጦ። በዚ ምንድቕዳቕ ምድሪ ድማ እቲ ኣብ ድቃሱ ዝነበረ ሓላዊ እሱራት ካብ ጥዑም ድቃሱ ተበራበረ። ምስ ተበራበረ ኸዓ ናብቲ ቤት ማእሰርቲ ኸደ። ዘይተጸበዮ ድማ መዓጹ እቲ ቤት ማእሰርቲ ተኸፊቱ ረኣየ። እቲ መዓጹ ቤት ማእሰርቲ ጋሕ ኢሉ ተራሕዩ ተኸፊቱ ምስ ረኣዮ ድማ እቶም እሱራት ዝመለቑ መሲልዎ ሰይፊ መሊሑ ርእሱ ክቐትል ደለየ። ርእሱ ክቐትል ዝመረጸሉ ምኽንያት ነቲ ሕጊ ሮማውያን ስለ ዝፈልጦ እዩ። እቲ በቲ ዘመንቲ ዝነበረ ሕጊ ሮም ድማ እሱር ካብ ኢድ ሓላዊኡ እንተ ኣምለጠ ብኸመይ እዩ ኣምሊጡ ብዘየገድስ ፍርዱ ኣዝዩ ከቢድ ስቓይን ኣብ መወዳእታ ድማ ሞት እዩ ዝነበረ። ቅድሚ ሕጂ ብግብሪ ሃዋርያት ምዕራፍ 12 ኸነጽንዕ ከለና ጴጥሮስ መልኣኽ እግዚኣብሔር ካብ ቤት ማእሰርቲ ምስ ኣምለጦ ነቶም ሓለውቲ እሱራት ሄሮዶስ ዝገበሮም እንታይ ከም ዝኾነ ርኢና ኔርና። እቲ ሄሮዶስ ዝወሰኖን ዝበሎን ድማ ሉቃስ ከምዚ ገይሩ ኣዘንትዩልና ኣሎ። ኣብ ጥቕሲ 19 ምዕራፍ 12 ግብሪ ሃዋርያት ሄሮዶስ ድማ ደልዩ ምስ ሰኣኖም ንጴጥሮስ ማለት እዩ፣ ነቶም ሓለውቲ መርሚሩ ክቕተሉ ኣዘዘ እሞ ካብ ይሁዳ ናብ ቄሳርያ ወሪዱ ኣብኡ ቐነየ ይብለና። እስረኛ ካብ ሓላዊኡ እንድሕር ኣምሊጡ እቲ ሓላዊ እሱር ዝበጽሖ ዕጫ ሞት እዩ ነይሩ። ኣብ ግብሪ ሃዋርያት ምዕራፍ 27 እውን ነዚ ነገር እዚ ንሪኦ ኢና። እሱራት ዝሓዘት መርከብ ሒዞም ናብ ሮም ኣቢሎም ክጓዓዙ ከለዉ፣ ጳውሎስ ተኣሲሩ ከሎ ማለት እዩ፣ ክጓዓዙ ከለዉ እታ መርከብ ካብቲ ኣዝዩ ብርቱዕ ማዕበል ተላዕለ። ምኽንያቱ እቶም እሱራት እንተ ኣምሊጦም ዕጫ እቶም ሓለውቲ እሱራት ስቓይን ሞትን ከም ዝኾነ ይፈልጡ ስለ ዝነበሩ እዮም። ኣብ ጥቕሲ 42 ናብ 27 ግብረ ሃዋርያት፣ እቶም ዓቀይቲ ድማ ነቶም እሱራት ሓደ እኳ ሓምቢሱ ምእንቲ ኸየምልጥ ኢሎም ክቐትልዎም ተማኸሩ ይብለና። ኣብዚ ሕጂ ሒዝናዮ ዘሎና ዛንታ ጳውሎስን ሲላስን ድማ እቲ ሓላዊ እሱራት ጳውሎስን ሲላስን እቶም ካልኦት እሱራትን ካብ ቤት ማእሰርቲ ዘምለጡ መሲልዎ ካብቲ ዝጽበዮ ዘስካሕክሕ ፍርዲ ስቓይን ሞትን ክድሕን ኢሉ ግዜ ኸይወሰደ ርእሱ ብሰይፉ ገይሩ ክቐትል ወሰነ። ድንገት ግና ነቲ ሓሳብ ምቕታል ርእሱ ዘኮላልፍ ካብ ውሽጢ እቲ ጸልማት ቤት ማእሰርቲ ዓው ዝበለ ድምፂ መጾ። እቲ ብዓውታ ዝመጸ ድምፂ ንቕትለት ነፍሱ ዘኮላልፍ ድማ ካብ ሃዋርያ ጳውሎስ እዩ ዝመጸ። ጳውሎስ እቲ ሃቐና ሓላዊ እሱራት ምስ ረኣየ፣ "ኩላትና ኣብዚ ኣሎና እሞ ኣብ ርእስኻ እከይ ኣይትግበር" እናበለ ዓው ኢሉ ጨደረ ይብለና። ኣብዚ ጥቕሲ እዚ እቲ "ኩላትና" ዝብል ቃል ንቓል ጳውሎስን ሲላስን ጥራይ ዘይኮነ፣ እንተላይ እቶም ኣብቲ ቤት ማእሰርቲ ተኣሲሮም ዝነበሩ ኩሎም፣ "ኩላትና ኣለና፣ ዝሞለቐ የለን" ዝብል ቃል እዩ። ጳውሎስን ሲላስን ጥራይ ዘይኮኑ፣ እንተላይ እቶም ካልኦት ከም ዝነበሩ። ጳውሎስን ሲላስን ደሓን ንበል፣ ኣብ ኣምላኽ ስለ ዝኣመኑ ይኸውን። ካብ ቤት ማእሰርቲ ምስ ተኸፍተት ማዕጾ ሃዲሞም ዘይከዱ። ንምንታይ እዮም ሃዲሞም ዘይከዱ? እቶም ካልኦት እሱራት ማዕጾ ቤት ማእሰርቲ ጋሕ ኢሉ ተኸፊቱሎም ከሎስ ንምንታይ እዮም ካብቲ ቤት ማእሰርቲ ዘይሃደሙ? ዋይ? ብርግጽ ንምንታይ ከም ዝሃደሙ ኣብ መጽሓፍ ቅዱስ ዝተነግረ ነገር የለን። ምናልባት ግና በቲ ምንድቕዳቕ ምድርን ባዕሉ ማዕጾ ምኽፋቱን መቑሖም ካብ ኢዶም ዛዕ ኢሉ ምውዳቑን ተገሪሞም ፈሪሖም ዶ ኾኑ ይኾኑ? ወይስ ሃዲሞም ምስ ተታሕዙ ዝረኽቦም ሳዕቤን ማለት ፍርዲ ሞት ምዃኑ ስለ ዝፈለጡ ፈሪሖም ዶ ይኾኑ? ብርግጽ እቲ ዝኾነ ተኣምራት ብምኽንያት ጳውሎስን ሲላስን ምዃኑ ተገንዚቦም ነይሮም እቶም እሱራት። ስለዚ ሃዋርያት ዶ ከይተሃድሙ ኢሎም ኣዚዞሞም ይኾኑ እሞ ንሃዋርያት ፈሪሖም ስቕ ኢሎም ኣብ ማእሰርቲ ጸኒሖም ይኾኑ? እንተ በዚ እንተ በቲ እቲ ምኽንያት ብዘየገድስ ግና እቶም እሱራት ነቲ ዘጋጠሞም ናይ ምህዳም ዕድል ተጠቒሞም ካብ ቤት ማእሰርቲ ኣየምለጡን። እቲ ዘገርም ክስተት ግና እቲ ድሕሪኡ ዝኾነ እዩ። ድሕሪኡ ዝኾነ ኩነት እዩ። ንሱ ኸዓ እቲ ሓላዊ እስራት ንሃዋርያት ዝመለሸሎም ምላሽ እዩ። እቲ ሓላዊ እሱራት "መብራህቲ ሃቡኒ" ኢሉ እናጎየ ኣተወ። ራዕራዕ እናበለ ንጳውሎስን ሲላስን ሰገደሎም። ናብ ግዳም ኣውፂኡ ኸዓ "ጎይተተይ ምእንቲ ክድሕንሲ እንታይ ክገብር ይግብኣኒ?" እዚ ዘደንቕ ተርእዮ እዩ። እዚ ሓላዊ እሱራት ዝሓተቶ ሕቶ ቅርብ ኢልካ ክስትውዓለሉ ዝግባእ ሕቶ እዩ። ካብ ምንታይ ተበጊሱ እዩ እዚ ሓላዊ እሱራት እዚ ኣገዳስን ኣድላይን ዝኾነ ሕቶ ዝሓተቶ? ክድሕንሲ እንታይ ክገብር ኣሎኒ? ኣዝዩ ኣገዳሲ ዝኾነ ነገር፣ ኩሉ ወዲ ኣዳም፣ ሰብኣይ፣ ሰበይቲ፣ መንእሰይ፣ ኩሉ ክሓቶ ዝግባእ ኣገዳሲ ሕቶ እዩ። ነዛ ሕቶ እዚኣ ብግቡእ ምምላስን ዘይምምላስን ከዓ እቲ ናይ መወዳእታ ናትካ ደስተኒ፣ ናይ መወዳእታ ትበጽሖ ቦታ ትውስን እያ። ነዚኣ ብትህቦ ግብረ መልሲ ከዓ ናይ መወዳእታ ህይወትካ ኣበይ ከም ዝኾነ ወይ ኣብ ጸጋም ወይ ኣብ የማን ክውዳእ ትገብር ሕቶ እያ። ኣብቲ ትመጽእ ግዜ ካብዚኣ ነጥቢ እዚኣ ኣልዒልና ስብከት ሃዋርያት ዝብል ካብ ጥቕሲ 30፣ ካብ 29 ጀሚሩ ንድሓር ዘሎ ክንሪኦ ኢና። ንሎሚ ግን ኣብዚ ክኣኽለና እዩ። ክብሪ ንእግዚኣብሔር ይኹን። ሰዓትና ኣኺሉ ስለ ዘሎ ሓፂር ጸሎት ጸሊና ፕሮግራምና ክንውድእ ኢና። ኣብዚ ዘለናዮ ንጸሊ። እግዚኣብሔር ኣምላኽና ኣዚና ነመስግነካ ኣለና። ንስኻ ዘይትሕፍር ኣምላኽ ኢኻ። ደሊናካ፣ ተዛረበና፣ ጸዊዕናካ፣ ኣብ ቃልካ ብርሃን ክትበና ለሚንና። እግዚኣብሔር ኣብ ቃልካ ብርሃን ስለ ዝሃብካና፣ ብቓልካ ስለ ዝተዛረብካና እግዚኣብሔር ኣምላኽና ክብሪ ንኣኻ ንበካ ኣሎና። እዚ ሎሚ እተነግረ ቃል ኣብ ቤት ዘለዉ፣ ኣብ መገዲ እናሰምዑ ዝኸዱ ዘለዉ፣ እግዚኣብሔር እዚ ቃል እዚ ኣብ ውሽጦም ኣትዩ ለውጢ ከምጽእ፣ ህያው ቃል ኮይኑ ህይወት ክህብ እግዚኣብሔር ብስም ኢየሱስ ክርስቶስ ንጽሊ ኣሎና። ዘይርሳዕ ኮይኑ ኣብ ልቦም ይተሓተም። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። መከራ ዝሓልፉ ዘለዉ እግዚኣብሔር፣ ብስቓይ ዝሓልፉ ዘለዉ፣ ብዝተፈላለየ ኩነታት ዝሓልፉ ዘለዉ ጸጋ ኣለካ እሞ እግዚኣብሔር ጸጋ ክትቦም። ከምቲ ንጳውሎስን ንሲላስን ኣብ ቤት ማእሰርቲ ኣብቲ መሪር ኩነታት ነቲ ኩሉ ዝበጽሖም ዝነበረ ሓሊፎም ጸብለል ኢሎም ንኣኻ እናረኣዩ ከመስግኑ ዝገበርካዮም፣ ሕጂ ድማ እግዚኣብሔር ኣብ መከራን ዝሓልፉ እግዚኣብሔር ጸብለል ከተብሎም፣ ልዕሊ መከረኦም ከተውፅኦም፣ ንኣኻ ክርእዩን ከመስግኑኻን ልቦም ሓጎስ እግዚኣብሔር ክመልእ ብስም ኢየሱስ ንጽሊ ኣሎና። ጎይታ ምሸትና ባርኽ። ሕጂ ኣገልግሎትና ወዲና ክንወፅእ ከለና ጎይታ ምሳና ኹን። ካብ ክፉእ ሓልወና፣ ብድሓን ብሰላም ንቤትና ምለሰና። ቤትና ኸዓ ቤት ምጽንናዕን ቤት በረኸትን ግበረልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስ ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ክሳዕ ዳሕራይ ግዜ ንራኸብ። ሰላም።